በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እግዚአብሔር ዘፍቅረኩም ንስኹምውን ተፍቅርዎ ስድራ እግዚአብሔር መፍቀርቲ ቅዱሳን ከመይልኩም ጸኒሕኩም አሜን። እትልዑለ ባህሪ ዝኾነ እግዚአብሔር አምላኽና በአና ብደቁ ዝኸበረን ዝተመስገነን ይኹን። እግዚአብሔር አምላኽ ብዝረድአና መጠን ሎማዓንቲ እንመሃረሉ ናይ ትምህርትና አርእስቲ ክሳዕ ክንድዚ ንዓለም አፍቀራ ዝብል ሓይለ ቃል ሒዝና ኢና። ናይ ሎማዓንቲ ትምህርቲ ቀንዲ ዕላማ እግዚአብሔር አምላኽ ክንድምንታይ ከም ዘፍቅረና ንምዝኽኻር እዩ። ኣብዚ ናይ ሎማዓንቲ ትምህርቲ ዝምለስ ሕቶታት እግዚአብሔር አምላኽ የፍቅረኒ ድዩ? እግዚአብሔር አምላኽሲ እምበርዶ የፍቅረና እዩ? እግዚአብሔር አምላኽ የፍቅረኒ እንተዝኸውን ደኣ ንምንታይ እዝን ረኽበንሎ? ንምንታይ ደኣ እዚ ፀገም እዚ እዚ መከራ እዚ ዘይኣልየለይ ዝብል ኣብ ልቢ ደቂ ሰባት ክሕሰብ ዝኽእል ሕቶታት ክንምልስ ኢና። እግዚአብሔር አምላኽ ንልቦናና ከነቃቅሕ ብፍቅሩ ክመልአና ኣባና ዘለዎ ሓሳብ ክገልጸልና ቅዱስ ፍቃዱ ይኹነልና። እምበኣር ነዚ ሓሳብ እዚ ንምርዳእ እስኪ ሓቢርና ነዚ ሓሳብ እዚ ነስተንትኖ። ኣደ ሓንቲ ኣደ ንውላዳ ንምንታይ እያ ተፍቅሮ? ሓደ ዝጠቡ ውላዳ ኣደ ሂወታ ክሳዕ መሃብ ኣዝያ እተፍቅረሉ ምኽንያት እንታይ እዩ? ምኽንያቱ እቲ ህፃን ካብ ድቃስ የተስኣ ኣጥብውኒ ይብላ፣ ምሕፃብ ይደሊ፣ ምክንኻን ይደሊ፣ ካብቲ ክትገብሮ ትደሊ ዕዮን ስራሕን ብብዙሕ መንገዲ የዝሕላ ወይ ድማ ይኽልክላ እዩ። እንተኾነ ግን ኣደ ንውላዳ ምስ ንፋጡ ከሎ ምስ ረስሓቱ ከሎ ኣዝያ ተፍቅሮ፣ እቲ ንሱ ዝጠልቦ ጠለባት ተሓጒሳ እያ ትገብረሉ፣ ወይ ድማ ከምኡ ኢሉ እንከሎ ኣዝያ ተፍቅሮ። ሕጂ እዛ ኣደ እዚኣ ንውላዳ ክሳዕ ክንድዚ ዘፍቀረትሉ ምኽንያት ሓደ ወላዲ ንውላዱ ክሳዕ ክንድኡ ዘፍቅረሉ ምኽንያት እንታይ እዩ ኢልና ምስ ንሓስብ እቲ መልሲ ኣብኡ ኢና ንረኽቦ። እቲ መልሲ ናቱ ስለ ዝኾነ እዩ። እቲ ኣደ እቲ ውላድ ናታ ስለ ዝኾነ ውላዳ ስለ ዝኾነ እዩ እቲ ቀንዲ ምኽንያት። እምበኣር ብተመሳሳሊ እግዚአብሔር ንዓይ የፍቅረኒ ድዩ? ብኸመይ የፍቅረኒ? እንታይ ዘፍቅር ገይረ የፍቅረኒ? ስለምንታይ የፍቅረኒ? ክንደየናይ ንዓይ እስከ የፍቅረኒ ዝብል ሓሳብ ክመፃና ከሎ እግዚአብሔር ከምዚ ይብል ኣብ ትንቢተ ኢሳይያስ ምዕራፍ 43 ፍቅዲ 1 እቲ ዝደኮነካን ዝፈጠረካን እግዚአብሔር ከምዚ ይብል ኣሎ፣ ተበጀካ እሞ ኣይትፍራሕ፣ ብስምካ ፀዋዕኩኻ ንስኻ ናተይ ኢኻ ይብል። ንስኻ ናተይ ኢኻ። እግዚአብሔር ናተይ ኢኹም ይብል ኣሎ። ናተይ ኢኻ ናተይ ኢኺ ይብለክሎ። ስለዚ እግዚአብሔር ናቱ ስለ ዝኾንና እዩ ዘፍቅረና። ቀፂሉ ከስተንትን ከሎ ኣብ ትንቢተ ኢሳይያስ ምዕራፍ 49 ፍቅዲ 15 ድማ ከምዚ ዝብል ሓሳብ ይውስኽ። ስለዚ እግዚአብሔር ከምዚ ኢሉ ይምልስ ኣሎ፣ ኣደዶ ንፍረ ኸርሳ ክሳዕ ዘይትርህርሃሉ ነቲ ዝጠቡ ውሉዳ ክትርስዕ ይከኣላ እዩ? ሽሕ እኳ ኣደ ንውላዳ እንተረስዐት ኣነስ ከቶ ኣይክርስዐኩምኒ ይብለና ኣሎ። ምናልባት ኣደ ካብ ሚልዮን ሓደ ካብ ሽሕ ሓደ ንውላዳ ትርስዕ ዓደ ምናልባት እኳ እንተ ተረኽበት
ኣነ ግና ኣይክርስዓኩም ይብለና ኣሎ እግዚኣብሔር ስለዚ እግዚኣብሔር ካብ ኣቦ ንላዕሊ ኣቦ ካብ ኣደ ንላዕሊ ከዓ ኣደ ምዃኑ በቲ ህያው ዝኾነ ቃሉ ገይሩ ይምስክረልና ኣሎ ስለዚ ቅድመ ኩነት ኣየድልዮን እዩ ንኸፍቅረና ገና ምስ ድኻምና ከለና ኣቦና ስለ ዝኾነ ጥራይ ፈጣሪና ስለ ዝኾነ ጥራይ ናቱ ስለ ዝኾንና ጥራይ የፍቅረና ምክንያቱ ንኹሉ ፍጥረት ይኹን እንዳበለ ይፈጢርዎ እግዚኣብሔር ግና ንዓና ብመልክዑን ከም ምስሉን እዩ ክፈጥረና መዲቡ ብመልክዕና ከም ምስልና ሰብ ንፍጠር በለ ይብል ኣብ ዘፍጥረት ብመልክዑ ገይሩ ፈጠሮም ስለዚ እግዚኣብሔር ብመልክዑ ዝፈጠረና ናቱ ስለ ዝኾንና ደቁ ስለ ዝኾንና ከም ትደን ውላዳት ተፍቅሮ እግዚኣብሔር ካን ዓና የፍቅረና እዩ እግዚኣብሔር ካን ዓና የርህርሃልና እዩ ክጥንጥነና ይክእልን እዩ ገድፈና ይክእልን እዩ ናቱ ኢና ከመይ ጌራ ደን ውላዳ ክትገድፎ ትኽእል ምናልባት ኣደኳ ንውላዳ እንተገዲፋቶ ኣነ ግና ኣይክገድፈኩምኒ ኣይክሓድገኩምኒ ይብለና ኣሎ ናይ እግዚኣብሔር ቃል ከዓ እሙን እዩ እግዚኣብሔር ብብዙሕ መንገዲ ፍቅሩ ገሊጹልና እዩ እንተኾነ እቲ ዝዓበየ ኣባና ዘለዎ ፍቅሪ ዝተጋህደሉ ኣጋጣሚ እቲ ካብ ሰማያዊ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ምእንታና ክብል ስጋና ለቢሱ ከም ሰብ ተመላሊሱ እዚ ኸይኣክል ድማ ምእንታና ተሳቂዩ ጥራይ ዘይኮነ ከዓ ምእንታና ሞይቱ ዘርአየና ፍቅሪ እዩ ካብ ዝዓቢ ፍቅሪ የለን ልዕልቲ ሓደ ሰብ ንስለ ካልእ ህይወቱ መሃብ ካብኡ ዝበልፅ መግለፂ የለን ኣምላኽ ብሞቱ ገይሩ እዩ ፍቅሩ ገሊጹልና እዚ ከዓ ትዝዓበየ ጥርዚ መግለፂ ፍቅሪ እዩ ብዛዕባ እዚ ፍቅሪ እዚ ኣብ ቀዳማይ መልእኽቲ ዮሃንስ ምዕራፍ 4 ካብ ፍቅዲ 9 ጀሚሩ ክዛረብ ከሎ ከምዚ ይብል ኣምላኽ ንፍቅሩ ብወዱ ብህይወት ምእንቲ ክንነብር ነቲ ሓደ ወዱ ናብ ዓለም ብምልኣኹ ገለጸልና ፍቅሪ ማለት ከዓ ከምዚ እዩ ኣምላኽ ባዕሉ ስለ ዘፍቀረና ንሓጢኣትና ከርሕቕ ኢሉ ንወዱ ስለ ዝሰደደልና እዩ እምበር ንሕና ስለ ዘፍቀርናዮ ኣይኮነን ይብለና ስለዚ ንወዱ ብምስዳድ ፍቅሩ ኣርዩና እቲ ፍቅሪ ከዓ መግለፂኡ ጥርዙ እዚ እዩ ብተመሳሳሊ እውን እታ ብዙሕ ግዜ ንሰምዓ ኣብ ወንጌል ዮሃንስ ምዕራፍ 3 ፍቅዲ 16 ዘሎ ሓይለ ቃል ብኣዝዩ ዓሚቕ መገዲ ፍቅሪ እግዚኣብሔር ይነግረና እንታይ ይብል በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ኣምላኽ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ይብለና ዓለም ንበሃል ዘለና ንሕና ኢና ንሕና ደቂ ሰባት እግዚኣብሔር ክሳብ ክንድኡ ኣፍቂሩና ወዱ ክሳዕ ዝህብ መን ኣሎ ዓይነይቲ ደኣ ንስለ ካሊእ ኢላ ውላዳ በጃ ትህብ ብፍላይ ድማ እቲ ዝጠፍእ ዘሎ ዝመውት ዘሎ ጸላኢ እያ ምስ ዝኸውን ጸላእቱን ከለና ገና ምስ ድኻምና ከለና ዘፍቅረና ኣምላኽ ስለዚ ፍቅሩ ቅድመ ኩነታዊ ይኮነን ተገቢኡና ወይ እዝን ንኣምላኽ ስለ ንጠቕሞ ዝወሃበና ይኮነን ዘይ ቅድመ ኩነታዊ ምስ ድኻምና ከለና ብኸምኡ ብኣምላኽ ዝወሃበና ፍቅሪ ንምንታይ ናቱ ስለ ዝኾንና ንምንታይ ደቁ ስለ ዝኾንና ኣቦ ኢልኩም ፀውዑኒ ዝበለና ደቁ ኢና ኣብ ሮማ ምዕራፍ 5 ካብ ፍቅዲ 7 ጀሚሩ እውን ነዚ ሓሳብ እዚ ዘራጉድ እንታይ ይብል ኣብ ክንዲ ትጻድቕ ዝመውት እኳ ዝርከብ ኣይመስልን እንድዒ ኣብ ክንዲ ትጽቡቕ ዝገብረሉ ክመውት ዝደፍር ምናልባሽ ኣይምተሰኣነን ይኸውን
ግናኸ ንሕና ገና ሓጥኣን ከሎና ክርስቶስ ኣብ ክንዳና ሞይቱ እሞ ኣምላኽ እቲ ኣባና ዘላቶ ፍቕሪ በዚ የርኢ ኣሎ ይብለና ኣብ ክንዲ ካልእ ሰብ ዝመውትሲ ክንደይናይ ከይርከብ ይብል ኣሎ ሐዋርያ ቅዱስ ጳውሎስ ምናልባት ኣብ ክንዲ ተሰናይ ዝገበረሉ ጽቡቕ በዓል ውዕለቱ ዝኾነ ክመውት ዝደፍርሲ ምናልባት ኣይምተሰኣነ ንኸውን ግን መን ኣሎ ምእንቲ ጸላኢኡ ዝመውት ኣብ ክንዲ ጸላኢኡ ይመውት ሓደ ሰብ እዚ ከጋጥም ኣይክእልን እዩ ኣምላኽ ግና ጸላእቱን ከለና አንጻሩ ኃጢአት ሰሪሕና እንከለና አዳምን ሔዋንን እኮ ካብታ ፍረታ ቲኣ እንድሕር በሊዕኹምስ ከም ኣምላኽ ክትኮኑ ኢኹም ብዝበሎም ሰይጣን ብዝሓበሎም እዮም ናብቲ ኃጢአት ከይዶም ስለዚ አንጻሩ ወይ ድማ ከም ኣምላኽ ንኾኑ ናብ ስልጣኑ ንኽድይቡ ንዝፈተኑ ንዖም ክብል ሞይቱ ነቶም መስማር ዝወግዎ ዝነበሩ ዝሽንክርዎ ዝነበሩ ኦ ኣቦ ዝገብርዎ ኣይፈልጡን እዮም እሞ ሕደገሎም እናበለ ስለቶም ጸላእቱ ዝሞተ ኣምላኽ ጴጥሮስ ከም ዝኽሕዶ እንዳፈለጠ ወደ መዝሙሩ ሓው ዓርኩ ዝገብር ኣምላኽ ምስ ድኻምና ኸለና ዘፍቅረና ኣምላኽ ካብ ውድቀትና ልዒሉ ዘልዕለና ዘተንስኣና ኣምላኽ ስለዚ ፍቕሩ ቅድመ ኩነታዊ ይኮነን ከም ሰብ ከዓ ኣይኮነን ከምዛ ዘለኻያ እግዚአብሔር የፍቅረካ እዩ ከምዛ ዘለኽያ እግዚአብሔር የፍቅረኪ ምስ ሓጢአት ክኸለኺ ምስ ድኻም ክኸለኺ ብዘይ ቅድመ ኩነት እንታይ ስለ ዝገበርኩ እንታይ ስለ ዝገበርኪ ጓሉ ስለ ዝኾንኪ ናቱ ስለ ዝኾንኪ እግዚአብሔር ብኸምኡ የፍቅረኪ ንሱ ከዓ ፍቕሪ ስለ ዝኾነ ዘፍቅር ዘይኮነስ ፍቕሪ ስለ ዝኾነ ክሳዕ ሞት ስለ ዘፍቅር ገና ምስ ድኻምና ኸለና ዘፍቅረና ኣምላኽ ስለ ዝኾነ ስለዚ ፍቕሩ ልክዕ ከም ፀሓይ እዩ ፀሓይ ብርሃን ክትህብ ከላ ናታ እዩ ባህሪያ እዩ ስለዚ እግዚአብሔር ከዓ መግለፂኡ ፍቕሪ እዩ ስለዚ ሓንቲ ትገልጽ ኣላ መዝሙር ተዘኪራት ንሲ ነዚ ሓሳብ ዝትገልጽ እንታይ ትብል ፍቅር ሰሃቦ ለወልድ አያል መንበሩ ወአብጽሖ እስከ ለሞት ኣብዘት ዘለኹም ኾንኩም ብምልእታ ዘምርዋ ፍቕሪ ስሒብዎ ነቲ ሓያል ዝኾነ እግዚአብሔር ወልድሲ ፍቕሪ ካብ ዝፋኑ ስሒብዎ ክሳዕ ሞት እውን ኣብጽሒብዎ ያትብል እታ መዝሙር ስለዚ ካብ ዝፋኑ ዘውረዶ ናትና ፍቕሪ ናትና ድሌት ደቁ ስለ ዝኾንና እዩ ናቱ ስለ ዝኾንና እዩ ክትንጥነና ስለ ዘይክእል እዩ ተበጀካይ እሞ ኣይትፍራሕ ብስምካ ፀዋዕኩኻ ንስኻ ናተ ኢኻ ዝበለና ኣቦና ስለ ዝኾነ እዩ እንተኾነ ግን እዚ ኩሉ ናይ እግዚአብሔር ፍቕሪ እናዘከርና እናስተንተና እንከለና ኣብ መዓልታዊ ህይወትና ክንነብር ከለና ኣብ ከባቢና ዘሎ ሽግር ኣብ ናብራና ዘሎ ላዕልን ታሕትን ኣብ ስራሕና ኣብ ትምህርትና ኣብ ውልቃዊ ህይወትና ኣብ ከባቢያዊ ኩነታትና ምስተዓዘብና ከዓ ኣብኡ ጥልመት ሓሶት ጽልኢ ቅትለት ኩናት ወረ ኩናት ምስ ሰማዕና እሞ ከምዚ ደኣ እሞ ኣበሎ ዳኣ ፍቕሪ እግዚአብሔር ሰይጣን ዶይኮነን ዝዕብልል ዘሎ ኣበሎ ዳኣ ትርህራሄ ኣምላኽ ኣበሎ ዳኣ እግዚአብሔር ዘፍቅረና ኢልና ንኣምላኽ ክነማርሮ ወይ ድማ ካብ ኣምላኽ ርሒቕና ክንነብር ሰይጣን ይደፋፍኣና እዩ ወይ ድማ ኣብ ዓለም ሰይጣን ይሰርሕ እዩ ንኣምላኽ ዘይኣምኑ ኣብ ኣምላኽ ዘይውከሉ ፍቕሪ ኣምላኽ ዝርስዑ ሰባት ንኽበዝሑ ድቃስ ዘይብሉ ለይትን መዓልትን ሰርሓሉ ጉዳይ ሰይጣን እዚ ነገር እዚ ምክንያቱ ሓሳዊ ንሓሶት ከዓ ኣቦኣ ስለ ዝኾነ
انتخونا حوالي قدس باولوس كم زيب لنا عبرومي معرف شمون تفقد 35 كاب فقر كريستوس زفلينا منيو يبل مكرادو صببادو سدستدو طميتدو عرقاندو دنگتدو ويس موت كونه هيوت ملأختو خونو غزاتي زلو خونه زمص وي حيلتات لعلواي كونه تحتواي كالق فطرت ون انتخونه كابتا اب كريستوس إيسوس زلاتنا فقر أملاخ كتو خفلينا زخل كم زيلبو الرقاقيس اللوخ يبلنا سلازي انتايو كفقر أملاخ كفلينا زخل كفقر أملاخ كفلينا زخل والحادي إلن من البات كفقر أملاخ كفلينا زخل حدا نقر اللو نسود ما كزار اسنا ترايو ولقاوي وسانينا ترايو كفور እግዚአብሔር ክፈለና ዝኽእል ካል ማንም ኃይል ማንም ስልጣን ከፈር እግዚአብሔር ክፈለና ዝኽእል የለን እምባራብ ከባቢና ዘሎ ሽግር ኣብ ህይወትና ዘሎ ሽግር ክንርኢ ከለና እግር መንገድናውን ክንዝክሮ ዝግባአና ነገር አሎ ንሱ ድማ ድኻምና ክንዝክር ኣለና ሓጢያትና ክንዝክር ኣለና ኣብ ከባቢና ዘሎ ዓመጽ ክንርኢ ኣለና እዚ ሁሉ ኣብ ደቂ ሰባት ዘሎ ሕሜት ቅትለት ሓሶት ስርቂ ከም ሎሚ ፍትሕ ኣይበዝሐን ከም ሎሚ ጥንስ ምንጻል ኣይበዝሐን ከም ሎሚ ዓመጽ ኣይበዝሐን ከም ሎሚ ቂምታ ኣይበዝሐን መን ኣሎ ንእግዚአብሔር ዝእዘዞ መን ኣሎ ንእግዚአብሔር ዘመስግኖ ንጸሎት ዝተግህ ኣብ ንስሐ ህይወቱ እሙን ኣብ ቅዱስ ቁርባን እሙን ንእግዚአብሔር ኣምላኽ ብሙሉእ ልቡ ዝእዘዞ መን ኢሎሚ ስለዚ ምዝ ኩሉ ሓጢያትና ከለናሲ እግዚአብሔር ሲ ከመይ ጌርካ ኢኻ ነዚ ፀሓይ ንግሆ ተብርቆ ዘለኻ ከመይ ዳ ኦ ኣምላኽ ክረምቲ ዝናብ ተዝንበልና ዘለኻ ከመይ ከ እዝነስተንፍሶ ዘለና ኦክሲጅን ሲ ዘይወዳእኻዮ ዘይጥፋእኻዮ ከመይ ብህይወት ኣጽኒሕካና ከመይሲ መሬት ኣፉ ኸፊቱ ዘይወሓጠና ከመይሲ ከምቲ ንሰዶምን ንጎመራን ሓዊ ካብ ሰማይ መጽዩ ዘጥፍኦምሲ ምዝ ኩሉ ሓጢያትናስ ንዓና ከመይ ዘይጥፋእና ኣብ ዘመን ኖህ ንህዝቢ ኩሉ ዘጽነተ ዝናብ ኣይሂ መጽዩስ ንዓና ከመይ ዘይጥፋእና ምኽንያቱ ብርግጽ ዝብለኩም ካብቲ ንሕና ንገብሮ ዘለና ሓጢያት ንላዕሊ ኣይገበሩን ከም ሎሚ ሓጢያትን ዓመፃን ኣይበዝሕን ስለዚ በንጻሩ እኳ ደኣ እግዚአብሔር ኣባና ዘለዎ ርህራሄን ውዕለትን ክንዝክር ኣለና እምበር እግዚአብሔር ደኣ ንኽህብ ኢዱ ርሑቕ መዓስ ኮይኑ ንኽርህርህ እግዚአብሔር ኢዱ ርሑቕ ኣይኮነን ኣብ መዝሙር ዳዊት መዝሙር 50 ከም ዝብል ንዓይነ ኣምላኽ መስዋዕት ምስጋና ሰዋኣለይ ንዓይነ ልዑልውን መብጽዓኻ ፈጽመለይ بمعالت سببا دما تصوعني أنا خناقفك نسخاون كتخبرني إخا نحات إقنا أملاك كمز السعب بلو كم يجيرك إخا قالاتي اتدقم بزعبا كداني ون كتزارب تدفر كأر مكان تبلكو تكساس أي تسأل نتإزازاتي ون ندحريخا تدربيو نسراغ انتراغا مسوط التعرارخ مس آمن زراتا دما تحبر كل جزء خفو نمزراب دلو إخا حاسوس نمزرابون دحر أي تبلن إخا تقميت كان حوخات حاميو نود إنه خاون تنورو اللوخا إذا كل جيركا سق بالكوخا سلازي كما خازخونكم مسلك جناخ أنا خجسس أكا نحاتيات كون كفلت أكا أتم نعين أملاخ ترسعني أتم نعين أملاخ الترسعني أنا خيت فأكم مو زناق فكم كي تسأنوس نازز بلكم زلخو أستبهلو مسوعات مسقانا السواء اللي يخبرني نتز إزازني كل دما كادحنو يبل قالك زي أبهر أموني مزز مسل حساب دما حواري قدس بيتروس أو كالاي ملوخت معرف 3 فقد 9 يبل قويتاس
ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ ምእንታኻትኩም ይዕገሳሉ እምበር ከምቲ ንገሊኣቶም ዝድንግ ዝመስሎም ንተስፋኡ ኣየዶንግዮን እዩ ይብለና። እግዚአብሔር ንተስፋኡ ኣየዶንግዮን እዩ። ስለዚ ናይ እግዚአብሔር ፍቕርን ትዕግስትን ክንዝክሮ ክንርድኦ ኣለና። እግዚአብሔር ንኽህበና ወዱ እኳ ዘይነሓፈ ካልእ ክህበና ከመይ ገይሩ ክንሕፍ ይኽእል? ካልእ ነገር ከመይ ገይሩ ካባና ክዕቅቦ ይኽእል? ነቲ ሓደ ወዱ እኳ በጃና ካብሃቦ ከመይ ደኣ ካልእ ምስኡ ኣብዚሑ ዘሂበና? እንተኾነ ግን ንሕና ካብኡ ንክንቅበል ድልዋት ዲና እዩ ትሕቱ። ሐዋርያ ቅዱስ ጳውሎስ ናብ ሰብ ሮሜ ምዕራፍ 8:32 ከምዚ ይብል እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ ከመይ ደኣኸ ምስኡ ኩሉ ዘሂበና ይብለና። ከመይ ምስኡ ኩሉ ዘሂበና? ትኻልእ እሞ ቀሊል ነገር እዩ። ህይወቱ እንድሕር ሕሊፉልካ ሓደ ሰብ እቲ ካልእ ኣዝዩ ቀሊል ነገር እዩ። ኣብ ወንጌል ማቴዎስ ምዕራፍ 6:33 እውን ከምዚ ይብል ንስኻትኩም ግና ንቅድም መንግስቲ ኣምላኽን ጽድቅን ድለዩ እዚ ኩሉ ድማ ክውሰኸልኩም እዩ። እምበኣር ንዓና ንምድሓን ወዱ ክሳዕ ምሃብ ካብ ኣፍቀረና እቲ ካልእ ነገር ደኣ ክንድምንታይ ኣብዚሑ ዝሂበና? ስለዚ ኣብ እግዚአብሔር ዘለና ፍቕሪ ወይ እቲ እግዚአብሔር ኣባና ዘለዎ ፍቕሪ በቲ ከባቢና ዘሎ ነገር ወይ ብግዚያዊ ነገር ዝዕቀን ኣይኮነን። ብኡ ዋጋ ዕዳጋ ዝኣቱ ኣይኮነን ማለት እዩ። ምክንያቱ ነቲ ሓደ ወዱ እኳ ንምሃብ ዘይበቐቐልና ነቲ ከባቢና ዘሎ ኣብ ህይወትና ዘሎ ነገራት ንዕኡ ኣዝዩ ቀሊል ነገር እዩ። ሓንቲ ሓጻር ዛንታ ገይረስ ታ ትምህርቲ እንድሕር ከተናቐ ኮይነ እንታይ እያ ሓደ መንእሰይ ብኣዝዩ ጽኑዕ ሓሚሙ ኣብ ሆስፒታል ደቂሱ ነይሩ። እዚ መንእሰይ ኣዝዩ ሓሚሙ እኳ እንተነበረ ኩሉ ግዜ ግን ንኣምላኽ ኣመስግን ይዝምር፣ ኩሉ ግዜ ቃል ኣምላኽ ካብ ኣፉ ኣይርሕቕን፣ መጽሓፍ ቅዱስ የንብብ፣ ይጽሊ፣ ኣዝዩ ኣመስጋኒ ሰብ ነይሩ። ስለዚ እታ ተልዕሎ ዝነበረት ነርስ ክኣቱ ክትወፅእ ይገርማ ነይሩ። ከመይ ዝበለ ሰብ እዩ እዚ? ምዝ ኩሉ ስቃይ ምዝ ኩሉ ቃንዙኡ ሲ ኩሉ ግዜ ከዓ ምስጋና ካብኡ ዘይተርፍ ዘይንፀርፅር ዘይፃረፍ ይገርመካ ኢላስ ብጣዕሚ ትግረም ነይራ ብዛዕባኡ። ካብ ዕለታት ሓደ መዓልቲ ኩነታት ጥዕንኡ ተማሓይሹ ካብ ሕክምና ክወፅእ ከሎ ሓቲታቶ ከመይ ዝናትካ ነገር ከምቶም ካልኦት ዘይተማርር ኩሉ ግዜ ተመስግን ኩሉ ግዜ ንኣምላኽካ ዘይትርስዕ ዋላ ሓሚምካሲ ንኣምላኽሲ ኩሉ ግዜ ትዝክር ስበለቶ እንታይ ኢልዋ ኣምላኽሲ ኣዘይ ብጽኑዕ ሓሚመ ከለኹ እውን ኣይተፈለየንን ኩሉ ግዜ ምሳይ እዩ ኢልዋ ማለት እዩ። ስለዚ እታ ነርስ እንታይ ኢላቶ ነዚ ስኻ ተምልኹ ኣምላኽሲ ኣነ እውን ክፈልጦ ይደልየ ብምባል ንሳ እውን ናብ ኣምላኽ ክትቀርብ ደሪኽዋ ማለት እዩ። ስለዚ ዝኾነ ይኹን ሰብ በዛ ሰዓት እዚኣ ነዚ ትሰምዕ ዘለኻ ነዚ ትሰምዕ ዘለኺ ካብ ኣምላኽ ዝተፈለኻ እንተ ተሰሚዕካ ካብ ኣምላኽ ከም ዝረሓቅኪ እንተ ደኣ ተሰሚዕኪ ኣምላኽ ኣይረሓቕን። ንሱ ኩሉ ግዜ ብኣፍ ቤት ኣሎ። ስለዚ ንኣምላኽ ልብኻ ኣርሕወሉ፣ ናብ ኣምላኽ ተመለስ፣ ናብ ኣምላኽ ተመለሲ፣ ንፍቕሩ ኣስተማቕሮ። እግዚአብሔር ኣቦትኡ ኣሎ፣ እግዚአብሔር ይሰምዕ፣ እግዚአብሔር የፍቅረና እዩ፣ ክሳዕ ሞት የፍቅረና እዩ። ናቱ ኢና ደቁ ኢና። ስለዚ ዘይ ምክንያታዊ ወይ ድማ ዘይ ቅድመ ኩነታዊ ፍቕሪ እዩ ኣባና ዘለዎ። ኣባና ዘለዎ ፍቕሪ ብኩነታትን ብቦታን ኣዋጋዕ ዕዳጋ ዝኣቱ ወይ ድማ ዝምዘን ኣይኮነን። እዚ እግዚአብሔር የፍቅረና እዩ፣ ክሳዕ ክንድኡ ንዓና ኣፍቂሩና ወዱ ክሳዕ ምሃብ። እግዚአብሔር ስለ ዘፍቀረናን ዝተበጀወናን ክብሪ ምስጋናን ንዑ ይኹኖ። ኩሉ ክብርን ምስጋናን ንእግዚአብሔር ይኹን። ኣሜን።
መድኃኔዓለም ክርስቶስ ስለይ ሞቱ እዩ መድኃኔዓለም ኢየሱስ ተበጁኒ እዩ መድኃኔዓለም ክርስቶስ ስለይ ሞቱ እዩ መድኃኔዓለም ኢየሱስ ተበጁኒ እዩ መድኃኔዓለም ክርስቶስ ስለይ ሞቱ